سلام هاميتو على كبران زي برايم تقرنيايو نلومي علت 21 حدار علت السنبت زوارنا لكم أقدستي معبالتات كنكافلكم لوم علت آب تاريكاوي كتما أكسوم بعد حدار زيون النات خبرايم نزي سيعبو دما آب كتما أكسوم بركز بلو معبالتات النات خايريوم لومي آب كتما أكسوم ترخيبو ملغتو زمحرالة جنرال تاد سورد بركز بلو زعباتات العلولهم نسو منقس فيرال آب العلية تقراي نور تقباراتي في الزمار لكبل خسيسو لهم بانكتات تقراي جنزب كهيلون آب لمعاتن داقم حويتن تقراي كيساتفا خونة تبهيدو تقراي كاب إيكونامي يسرح اللوز بلو خوينوم تي زعابي خونات تقراي حزون يغصل لكبلون قليسو لهم نسو السخو كابا ديسابان حموران كفنوي خلي زبلتون كوزا عمل كيتوون متنقطع حليف لهم اتي متنقطع نماني زبلن نابي حمد خموون عمرار حبارتي سمرت السردو ملغتوون كنكافلكم ازي خمزيلون هالوه بريزنت إسياس أفوركي تمالي ناب بورت سودان آزر عربي قعزو مكيادو يفلتهم نزي سيعبو دما اتي بريزنت مس سودان زاعتهم حمشتك الكيدانات تغاري حمالهم ازوم شليخهم زوزو علاتن تايوم اب قدا إتيبيا زيتباسح حبراوي سمعنتخ انتاي مسل زبلون حزنا لنا بتماثالون منبر سلامات وهدو بيتكسيان تقراين محبرسب عالم زقربتو ساوعيتالو نسوون كنكافلكم أمريكا كل أير حانتي هاجرون عازيانلا انت هاجر منيا علامة أتي معزاو كل أير خ انت أيو زبلو أقدستي معبالتات كنكافلكم منا حبيرهم ناس ونحو كان سبسكرايب قبرو حزي بزرزر كنا نقرأكم منقص فيدرال آبل على تقراي نور تقباراتي في الزمار لكبل بريزنت جزاوي ممحدار تقراي جنرال تاد سورة دقاليسوم بانكتات تقراي جنزب كهلونن آبل معاتن داقم حويتن تقراي كيساتفا خونة تباهلو تقراي كاب إيكونامي كترحق من تاني سرح على كبل جنرال تاد سورة دخصيص اللهم لومي آب كتما أكسوم بركز بلو عقايش أبزتر خبلو حيمانتوي كبرة بعال حدار زيون مريم تخبير وعلوم آفتي بعال ترخيبو ملغتو زهلفة جنرال تاد سورة دا آب قدام مملاست مزابلتي مرقات قزاتاوي حادنت جزاوي ممحدار تقراي كاب فيدرال زبص حزول مقلال بزعبا ترخ أكسومن أبز حز أوان زلو خونتات تقارون بزعبا حمشة عامتو زغصرو علي بريتوريا ناب مانتا من قدي تخير زلو قداي حوحاتن فيدرالن بزعبا أبي حمد أب تقراي نوري فزم آلو زبلو قداي خموون أب قداي إيكونامي سعنتو تقراي إلوون أكالات سمرت أب تقراي زفترو وزلو أكايدا أيو تزاريبوم أبزم عبيتو قدايات جنرال تادس ورد انتايلو نزبل بزرزر كنقرأكم جنرال تادس ورد لومي ناب بارتي سمرت زغنع آب زغربو خسي آب زي حقاوي تكبارات توديبو زسرح زلو حايلي جزاوي ممحدار تقراي نمودا يسرح آلو زبلو خوينو زي حايلي هوكات سرعات ألبونات سورك سدد يسرح بمهلاو جزاوي ممحدار تقراي لعلنات حق نمرقات بغوصينات كسرحي كبليو تزاريبوم زي دما نتي بجنرال يوحانس ولك يرقس جون مديد زغربه فلفل ساقام ستا زوبا دو تقراي إلو زغمتو سابساب زدقف خوينو ترخيبو لهم جون مديد آب قداي ستا زوبا دوب تقراي أديهبو أب زكايدو مدرخ لوخ بلسقنا نزبلو بارتي سمرس مرحوزو العطق نايتي زوبا ساقام ستا تحتاتي كم زقبرا يذكريوم جنرال تادس ورد خال آب تقراي زلو زبلو عنصراوي سلام بمسفا حزبنا تقراي نكنساقرينا أوني لهم بريزنت جزاوي ممحدار تقراي جنرال تادس ورد قدمي حمش عمت آب اللي تقراي بأوج استجمر خونات جونسايد سدست عام زحالف وعلي بريتوريا دحري مزغار عبز حزوان استرخبه سلام بمسفا حزبنا تقراي نكنساقرينا كبلي قليس زلام يخون انبر اتي خونات آب اللي تقراي بمداي ايكونومي حزوون يغسل آلو كبلون آزخا خيريم فيدرال منغستي مهايا كابزي الأخال أي ورحي تقوصيرو لزبالو خوينو حزبي بمسرس زعاقورو ملك حزي خلول بركي مبسحو خالو ساقمات الدحري مقلاص وتم ساقمات بسلامو من قدي نمفتح حزوون سعري يقبر كم زلو يقاليسو زلوم آب تقراي زلوها بانكتات جنزب كهيلو نخونة تبايلو يسرحالو زبالو خوينو آب داقم هنساتن لمعاتن تقراي كيسا تفاون يسرحالو كبل خصيصو لهم حزب الممحدار تقراي حزوون اي سلام عدل كساب موداتا سنكي غومي تقامن بار بنقرات خل فسيمم كم زيرو عدو كفلت يقبا دم مايلوم حزب تقراي بيكونا من بسنا لبونا أدخيم خاك سكون مقبار زكايد زلو أكايدا وزيت البات رح زي خونز حزبنا كحرن زقبريو كبل زقلس خوينو قندما خونات نمترافن زلو سلام سنكي خان متقامن سعرتات تتناغيرو كقصلي كبل يقريسو زلام كاب عفاري خون كاب أديس أبا كاب معراب تقراي خون كاب برحلة زكايد زخوني خون تنكوسا اتي جزاوي محدار أواج كونات مخان يوز أمن زبال خوينو نسلام نقبرو زلنا لبوا واقا كم زلو وكفلت على ود مايلوم حزوون مملاست مزابلت المرقاز قزاتاوي حادنتن بسلاموا من قد يكفز
ክፍጸም ንሓትት ዝበለ ኮይኑ ግዝያዊ ምምሕዳር ትግራይ ዝግለለ ምምላስ ተመዛበልቲ ተቐባልነት የብሉን ክብል እዩ ፕሬዝደንት ግዝያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ገሊጹ ዘሎ። አክሱም መዲና መበቀል ስልጣንን ማእኸል ምክኣልን ኩሎም እምነታት እያ ዝበለ ኮይኑ ኣብ ዓለም ካብ ዝነበሩ ውርያት ስልጣነታትን ሓዲቱ ውንን ዝነበረት አክሱም ትግራይ ሎሚ ንምንታይ ንድሕሪት ተመሊስና ኢልና ክንሓትት ይግባእ ድማ ኢሉ። እዚ በዓል ትግራዎት ንምንታይ ካብ ውሽጣዊ ሕቶኽቶኽ ወፃኢ ናብ ሓበራዊ ዋኒን ብዛዕባ ምውፋር ኣብዩና ኢልና ክንሓተሉ ዝግባእ ግዜ እውን እዩ ክብል ገሊጹ። 50 ዓመቱ ዘቁፀረ ውዕሊ ፕሪቶሪያ ንምንታይ ናብ ተግባር ምትግባርን ምትርጓምን ኣብዩና ኢልና ክንሓትት ኣለና ክብል ድማ ተዛሪቡ። መንግስቲ ፌደራል ናይ ነውሪ ይፍጽም ኣሎ ዝበለ ኮይኑ ወሰኽ መሃያ ሰራሕተኛታት ክሰደድ ይግባእ ድማ ኢሉ። ተግባርን ኣካይዳን መንግስቲ ፌደራል ዘይትኽክል እኳ እንተኾነ ይኹን እምበር ግዝያዊ ምምሕዳር ትግራይ ነቲ ጉዳይ ብሰላማዊ መንገዲ ክፈትሖ ክጽዕር እዩ ኢሉ ኣሎ። ንሱ ብኸመይ ከም ዝፈትሖ ግን ኣይተዛረበን እዩ። ኣብ ትግራይ ካብ ደገ ጥራሕ ዘይኮነስ ካብ ውሽጢ ዝፍጠር ጸገማት ከም ዘሎ እቶም ናይ ውሽጢ ጸገማት ድማ ንደገ ጸገማት ጥጡሕ ባይታ ይኾኑ ከም ዘለው ዝሓበረ እቲ ፕሬዝደንት ኣብ ትግራይ ዘሎ ብላዕ ክራይ ኣካብነት ወራር መሬት ማዕደን ከም ዘለውን እዞም ጸገማት ክበታትኽን ክቆጻጸርን ከም ዝሰርሕ ኣፍሊጡሎም። ኣብ ትግራይ እቶት ምእካብ ኢኮኖሚ ምዕባይ ሓድነት ምጥንኻርን ስራሕ ንምስላጥ ግዝያዊ ምምሕዳር ትግራይ ዋላ እኳ እንተዘንግዐ ሕዚ ግን ቆሪጹ ከም ዝተለዓለ እዩ ገሊጹ ዘሎ። ብኻልእ ወገን ድማ ሓላፊ ቢሮ ባህልን ቱሪዝምን ትግራይ ሕዳር ጽዮን እንትኽበር ኩሎም ኸብርታት ትግራይ ተዓቂቦም ምትእሳር ኢኮኖሚ ንምዕባይ ስራሕ ከም ዘሎ ተዛሪቡ። ሕሉፍ በሰላ ንምሕዋይ መጻኢ ስግኣት ንምቕራፍ ውሽጣዊ ዓቕምታትና ንምጥንኻር ሰላማዊ ዝምድና ንምሕያል ኸብርታት ሕዳር ጽዮን ክዕቀቡን ናብ ተግባር ክሽረፉን ክንሰርሐሎም ይግባእ ክብል ተዛሪቡሎም። በዓል ሕዳር ጽዮን እንትነኽብር ቅድሚ 5 ዓመት ዝተጨፍጨፉ ወገናትና ኣብ እዋን መኸተ መስዋዕቲ ዝኸፈሉ ብምዝኻር ስድሮም ብምሕጋዝን ክኾን ይግባእ ድማ ኢሉ። ከንቲባ ከተማ አክሱም ብወገኑ እቲ በዓል ብሰላማውን ብድምቀትን ከም ዝተኸበረ ብምዝኻር ነዚ ዝገበሩ ኩሎም ኣካላት ጸጥታ መዳርግቲ ኣካላት ጸጥታን ብምምስጋን ናብ ኻሊእ ዛዕባ ኣቢልና ፕሬዝደንት ሃገረ ኤርትራ ኣብ ሱዳን ዘካየዶም ውዕላት ተቓሊሖም ኣለዉ። ኣብ ሱዳን ልዑል ኣቀባብላ ዝተገበረሉ ኢሳያስ ኣፈወርቂ ምስ ጀነራል ዓብደልፈታህ አልቡርሃን ቀዳማይ ሚኒስትር እቲ ሃገር ዝኾነ ከማል እድሪስ ኣብ ዘካየዶ ስምምዕነት 5 ነጥብታት ከም ዘተየ ሸሊኹ ዝወፀ ሓበሬታ ኣመላኺቱሎም። ጉዳይ ድሌት ኣፍ ደገ ባሕሪ ኢትዮጵያ ዝተሓወሱ እቲ ስምምዕነት ኣብ ምትሕብባር ጸጥታ ቁጠባን ስትራቴጂካዊ ዝምድና ክልቴን ሃገራት ኢሉ እውን ደገፍሃትን ጀነራል አልቡርሃን ኣብ ውሽጣዊ ኩናት ከምኡ እውን ኣብ ልዕላውነት ሓድነት ሱዳን ኣመልኪቱ ከም ዝተዛተየ ዝረኸብናዮ ሓበሬታ ኣመላኺቱሎም። እቲ ዑደት ቀንዲ ዕላሙ ኣብ መንጎ ኤርትራን ሱዳንን ዘሎ ናይ ጸጥታ ከምኡ እውን ናይ ቁጠባ ምትሕባር ንምድልዳል ዝዓለመ ከም ዝኾነ ፍልፍላት ሓቢሮም ክልቴን ሃገራት ዘለዎን ስትራቴጂካዊ ዝምድና ርክብን ብዝበለጠን ምጥንኻር ቀጻሊ ዘላቒ ምትሕባር ንምፍጣር ኣብ ዝብል ነጥቢ እውን ከም ዝተዘራረቡ እዩ ተገሊጹ ዘሎ። ኣብ ስትራቴጂካዊ ዝምድና ክልቴን ሃገራት ብተወሳኺ ኣብ ጉዳይ ቀጠናዊ ፖለቲካዊ ብፍላይ ድማ ብዛዕባ ኢትዮጵያ ተሓቱ ዘሎ ኣፍ ደገ ባሕሪ ኣመልኪቱ ከም ዝተዘራረቡ ተፈሊጡሎም። ኤርትራ በዚ ጉዳይ ብወገን ኢትዮጵያ ተፈጢሩለይ ዝበለቱ ስግኣት ከም ኣጀንዳ ብምልዓል ክልቲኦም ወገናት ከም ዝተመያየጥሉ እቲ ዝበጽሕን ሓበሬታ ኣነጺሩሎም። ኣብ መንጎ ግብጺ እትመርሑ ሱዳን ዝሓዘ ናብ ትግራይ ጽጋዕ ናይ ምትሕባር ጉጅለ ኣንጻር ኢትዮጵያ ተሰሊፉ ምህላው ዝፍለጥ ኮይኑ እዚ ጉዳይ ክጠናኸር ኣካል እቲ ዘተ ምንባሩ እውን ፈሊጥና ኣለና። ፕሬዝደንት ኢሳያስ ኣፈወርቂ ኣብቲ ኣብ ሱዳን ዝካየድ ዘሎ ውሽጣዊ ኩናትን ጀነራል አልቡርሃን ዘለዎ ደገፍ ከም ዝገለጸን ከምኡ እውን ደገፍቲ አልቡርሃን ዝኾኑ ዕጡቓት ኣብ መሬት ኤርትራ ወታደራዊ ታዕሊም ይወስዱ ከም ዘለው ብተግባር ደግፎም የርእዩ ከም ዘለው ተገሊጹ። እዚ ድማ ኣንጻር እቲ ብጀነራል ሓምዳን ዳጋሎ RSF ዝምራሕ ብርእሲ ኢሚራትስ ዓረብ ዝምራሕን ኢትዮጵያ ዝሓውስ ጥምረት ምዃኑ እዩ ዝግለጽ ዘሎ። ፕሬዝደንት ኢሳያስ ኣፈወርቂ ኣብ ሓድነት ሱዳን ብጽኑዕ ከም ዝኣምን ዝግለጽ ኮይኑ ከምኡ እውን ጣልቃ ምእታው ናይ ወጻኢ ሓይልታት ይቆም ከም ዘሎ ብጀነራል አልቡርሃን ዝምራሕ መንግስቲ ሱዳን ዝመርሑ ዘሎ መንግስቲ ዘላቒ ድጋፍ ከም ዝገብር እዩ ገሊጹ ዘሎ። ብሓፈሻ እቲ ርክብን ወታደራውን ጸጥታውን ጉዳያት ሱዳን ከምኡ እውን ስጋት ኢትዮጵያ ኣብ ቀይሕ ባሕሪ ዝምልከት ከም ዝነበረ ጸብጻባት ሓቢሮም ኣለዉ። ኣብ መወዳእታ ኣዘራራቢ ዝተባሃለ ውሳነ ትራምፕ ዓለም እናዘራረበ እዩ። ትራምፕ ዝመርሖ ዘሎ ምምሕዳር ኣሜሪካ ክልል ኣየር ሓንቲ ሃገር ሙሉእ ብሙሉእ ከም ዝዓጽዎ ኣፍሊጡሎም። ፕሬዝደንት ትራምፕ ሎሚ ኣብ ትሩዝ ሶሻል ሚድያ ኣብ ዘውፅኦ መልእኽቲ ኣዝዩ ተሪር ዝኾነ መግለፂ ተቃሊሑ ዘሎ። ኣብ ልዕሊ ቬንዙዌላን ከባቢኣን ዘሎ ክልል ኣየር ሙሉእ ብሙሉእ ከም ዝተዓጽወ ንምፍላጥ ተኻኢሉሎም። እዚ ስጉምቲ ኣብ መንጎ ኣሜሪካን ቬንዙዌላን ዘሎ ወጥሪ ናብ ሓድሽ ምዕራፍ ከሰጋገር ከም ዝኽእል ዝተገለጸ ኮይኑ እቲ ፕሬዝደንት ኣብ መግለፂኡ ድማ መንገዲ ኣየራት ምስ ነጋዶ ሓሽሽ ብምጥማር ኣብ ዓለም ለኻዊ ዲፕሎማስያዊ ጉዳያት ተራእዩ ዘይፈልጥ ፍጻመ ተባሂሉሎ እቲ ናይ ትራምፕ ውሳነ። ፕሬዝደንት ትራምፕ ኣብ ትሩዝ ሶሻል
ገጹ ኣብ ዘመሓላለፎ ሓፂር ቀጥታዊ መልእኽቲ ከም ዝበሎ ንኹለን ኣየራት ንኹለን ኣየር መንገድታት ኣውሮፕላን ዘወርቲ ፓይለታት ነጋዶ ሓሽሽ ነጋዶ ደቂ ሰባትን በጃኹም ኣብ ልዕሊ ቬንዙዌላን ከባቢኣን ዘሎ ክልል ኣየር ሙሉእ ብሙሉእ ከም ዝተዓፀወ ኣብ ግምት እትው እዚ ጉዳይ ትኹረት ስለ ዝሃብኹም ነመስግን ክብል ፕሬዚደንት ዶናልድ ጄ ትራምፕ እዩ ኣብ ትሩዝ ሶሻል ጽሒፉ ዘሎ ናይ ሓንቲ ሃገር ፕሬዚደንት ኣብ ልዕሊ ካልእ ላዕላዊት ሃገር ክልል ኣየር ዕፁው ኖ ፍላይ ዞን ምእዋጁ ብተግባር ካብ ኣዋጅ ኩናት ወይ ወታደራዊ እገዳ ዝቁፅር ኣዝዩ ከቢድ ስጉምቲ ምዃኑ ዝፍለጥ እዩ እዚ ኣዋጅ ብኸመይ ከም ዝትግበር ክሳብ ሕዚ ብዝርዝር እኳ እንተዘይተገለጸ ሓይሊ ኣየር ወይ ድማ ባሕር ሓይሊ ኣሜሪካ ነቲ ክልል ኣየር ዝጥሕሰ ኣውሮፕላናት ሲቪል ኣየር መንገድታት ሓዊሱ ደው ከብላም ከገድድ ወይ ስጉምቲ ክወስድ ትእዛዝ ከም ዝሃበ ድማ ተገሊጹ እዩ እዚ ድማ ምስ ሰራዊት ቬንዙዌላ ቀጥታዊ ወታደራዊ ግጭት ክልዕል ከም ዝኽእል እዩ ተገሊጹ ዘሎ እዚ ውሳነ ኣብ ደቡብ ኣሜሪካን ከባቢ ካሪቢያን ዝግበሩ ናይ ሲቪል በረራታት ልዑል ምትእጓል ክፈጥር ከም ዝኽእል ስጋታት ይምዕብል ኣሎም መንገድታት ኣየር መስመራቶም ብህዙዝ ክቕየሩ ወይ በረራቶም ክስርዙ ከም ዝግደዱ እውን ተገሊጹ እዩ እቲ ፕሬዚደንት ነጋዶ ሓሽሽ ደቂ ሰባትን ምስ ንግዳዊ ኣየር መንገዲ ብሓንሳብ ምጥቃሱ እቲ ምምሕዳር ኣብ ልዕሊ መንግስቲ ቬንዙዌላ ዘለዎ ዘይሕጋዊ ዝብል መርገፂ ዘጠናኸርን ወታደራዊ ስጉምቲ ምኽንያት ንምቕራብ ዝዓለመ ክኸውን ከም ዝኽእል ተንተንቲ ይገልጹ ኣለዉ ኣብ መንጎ ኣሜሪካ ምምሕዳር ኒኮላስ ማዱሮ ቬንዙዌላ ዘሎ ርክብ ንዓመታት ዝሓርፈ ምዃኑ ዝፍለጥ ኮይኑ እዚ ሓዲስ ስጉምቲ ፕሬዚደንት ትራምፕ ቀጠናዊ ርግኣት ብልዑል ኩነታት ከናውፅእ ከም ዝኽእል ተሰኪሎም ዓለምለኻዊ ኣየር መንገድታት ዓለምለኻዊ ውድብ ሲቪል ኣቪዬሽን ክሳብ ሕዚ በቲ ጉዳይ ወግዓዊ ምላሽ ኣይሃበሉን نلومي سنبت إلت إسران حادن حدار زوارتنا يوم قدس تيم عبالتات نزيهم مثل نيرم حابرهم نازلت سنحكم أزين أنا مسجن كان أنا سبسكرايب بقبرو بيساب خدو